سلام كبرات تخاتلتي داسنا اكستران حجيا بستدالو زيناتات ኢትዮጵያ በዘይጎበ ፍቃድ ዝነብሩ ወጻተኛታት ሰነዳቶም ከጻሪ ጻውዒት መቅረባ አሜሪካ ምስ ጉዳይ ሃይማኖት ብዝተሓዝ ንኤርትራ ሕጅውን ኣብ ዝርዝር ምእታዋ ንሱዳንን ደቡብ ሱዳንን ኣብ ዘዳወብ ከባቢታት ኣመሓዳሪ ዝተቐትለሎ ፍጻመ ሰሜን ኮርያ ናብ ደቡብ ኮርያ መዳፍዕ ምትኳሳን ካልእን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም አገልግሎት ኢሚግሬሽንን ዜግነትን ኢትዮጵያ ኩሎም በዘይጎበ መንበር ፍቃድን ሰነዳትን ኣብታ ሀገር ዝነብሩ ወጻተኛታት ይኾኑ ኢትዮጵያውያን መንበር ሰነዳቶም ከስተኻኽሉ አተሐሳሲቡ እዚ በትካል ኢሚግሬሽንን ዜግነትን ሰነዳት ሕጋውነት ንምልባስ ዝቀርብ ዘሎ ጻውዒት ኣብታ ሀገር ዝነብሩ ሓያሎ ውልቀ ሰባት በዝተፈላለየ መንገዲ ብምትላል ይኹን ካልእ መንበር ፍቃድ ሒዞም ኣለዉ ወይ በዘይ ሕጋዊ ሰነዳት ይነብሩ ኣለዉ ዝብል ስክፍታታት ኣብ ዝለዓለሉ ዘሎ እዋን እዩ እዚ መጽዋዕታ ንዜጋታት ኣየነይቲ ሀገር ዘነጻ صرم مخانو كم مجلس تقطبت وانا دايركتور أغلقلوت إميغريشنن زيغنتن إثيوبيا سلاموي داويت بزي حقا وسند أبي إثيوبيا زنبرو والكسبات بزحات مخانم أفليتا نسا أبزهابو تمجلسي بزحات وسأتنياتات نيحاسوت قوامي يخون جزياو من برفقاد باسبورت فيزان كال سنداتن حيزم أبزتفل عليه كلات تهاجر ينبرو كمزلو تراغاغيسو الليلة مجلس إتا دايركتور أبي إثيوبيا لعلي 10 شومن تشحز التسنع جزياو من برفقاد لعلي شحن 500 حاسوت فيزا كومون لعلى شحن 800 قبو سند زيبلو بحاسوت زتوهبه ኢትዮጵያው ዜግነት ዝሓዙ ውልቀሰባት ከም ዘለዉ ዝተገብረ ምርመራ አቃልዒ ይበል ኣብ ኢትዮጵያ ካብ ዝተፈላልያ ጎራብቲ ሃገራት ተሰዲዶም ዝነብሩ ኣማይት ኣሽሓት ስደተኛታት ከም ዘለዉ ዝፍለጥ ኮይኑ ኣማይት ኣሽሓት ኤርትራውያንን ሓተት ዕቁባን ብጉዳይ መንበር ወረቀት ይኹን ካልእ ሰነዳት ይካላበቱ ከም ዘለዉ ክነገር ጽንዕ እዩ ኮሚሽን ሰብአዊ መሰላት ኢትዮጵያ ብዙሓት ኤርትራውያን ሓተት ዕቁባን ስደተኛታትን መረጋገጽ ሰነድ የብልኩም በዝብል ኣብ አዲስ አበባን ኣብ ዝተፈላልያን ኡሳት ከተማታት ኢትዮጵያን በዘይ ትእዛዝ ቤት ፍርዲ በፖሊስን አካላት ጸጥታን ተኣሲሮም ከም ዘለዉ ዝጠቀሰ ኮይኑ ኣብ ልዕልቶም ኤርትራውያን ክግበር ጽሕን ማእሰርት ድማ ደው ክብል ጸዊዕ ነይሩ በሰንከቲ በመንበር ፍቃድን ወረቀት ስደተኛታትን ተሳቢቡ ዝግበር ዘይ ሕጋዊ ማእሰርትን ምክልባትን ከምኡን ኣብታ ሃገር ዘሎ ዘይርጉእ ፖለቲካውን ቆጠባውን ኩነታት ተደሪኾም ኣሽሓት ኣብ ኢትዮጵያ ጽንሑ ኤርትራውያን በዘይ ሕጋዊ መንገዲ ብኬንያ ኣቢሎም ናብ ኡጋንዳ ይሰግሩ ከም ዘሎ ይፍለጥ ኣብ ዝሓለፈ ወርሒ ካብ ኢትዮጵያ ነቂሎም ናብ ኡጋንዳ ዝኸዱ ዝነበሩ 5 ኤርትራውያን ኣብ ኬንያ ኣብ ዝርከብ ቃላይ ቱርካና ህይወቶም ሲኢኖም ከም ዝተረኽቡን ተቃሊሑ ነይሩ ብጀካዚ በዝተፈላለየ መንገዲ ዶብ ክሰግሩ ዝተታሕዙ ኣማይት ኤርትራውያን ኣብ ትሕቲ ፖሊስ ኬንያ ከም ዘለዉ ይፍለጥ نسودان دو سودان أبزواسن كبابيتات زوبا أبيي أبستخيد الدبيا لعلواي أما حدار زركبهم بوحد شدوش سبات كم استقتلو مربات زينة هاجر قليتان مكتل أما حدار زوبا أبيي نون دنگ بمغنيات حدش عمت أبستدالو وتصنبل تساتيفو إنها تملسن كليو أدبيهم بتصنع عطغات بستخفتو للتوخسي عجبتون مرح مكين أنزر كبوهم شدوش سبات كم استقتلو منقص دو سودان الرقاقيت زولا أبتو زوبا كاب قبيلة دين كازخونو كالت تعاليتات بزلوهم حد وقرح نتمت قعته فتيومك خونو كم زخولو قمتاتي زوهاب بنادادي هابتام زخونه زوبا أبيي بجكات زلو نايك قبيلة قجتات نسودانن دوب سودانن زسحب تأفاف زوبا مخانوني فلات منستر وصاي قدايات حبرات منكستات أمريكا أنتوني بلينكن نيرترا مسكن بعل برما هزباوت ريبابليك تشاينا كوبا سمين كوريا إيران نيكاراغوا باكستان روسيا سعود عرب تاجيكستان تركمانستان أب قداي هايمانوتاو ناصنت أب زرزر فولي سكفتات زلون هاجرات هياتيوا صحفي قدايات وصاي أمريكا أنتوني بلينكن زرقيحو زلو مغلصي قال بقالو كم زيبل ناصنت هايمانوتن امنتن نمسقوام كونغرس أمريكا بشحن 1998 أهقراوي حقي هايمانوتاو ناصنت نت كابزا صدقات حيزو كاند علامة بوليسي وصاي أمريكا كويني يتصنيحو كما أكال نايتن ناتصنت امنت زلنا نبارة وفاينت نبرما هزباوت ريبابليك تشاينا كوبا سمين كوريا إيرترا إيران نيكاراغوا باكستان روسيا سعود عرب تاجيكستان تركمانستان بفلاياب كبيت جهسات هايمانوتا وناتصنت توافيرا وي تتصاويرا بمخانن أبزرزر فوليس كفتا زلون هاجرات آتين اللوا بجاكازي ألجيريا أذربيجان ريبابليك ما أكالاي أفريقيا كومورسن فيتنامن أب كبيت جهسات هايمانوتا
ሃይማኖታዊ ናጽነት ብምውፋረን ወይ ብምጽዋረን ኣፍሉይ ዝርዝር ኣብ ክትትል ዘለዋ ሃገራት የእትየን ኣለኹ ኢሉ ኣብ መወዳእታ ንኣልሸባብ ቦኮ ሓራም ሓያት ተሕሪር አልሻም ሑቲ ዳዕሽ ሳሕል ዳዕሽ ምዕራብ ኣፍሪቃ ምስ አልቃዒዳ ዝምድና ዘለዎም ጀማዓት ነስር አልእስላም ወልሙስሊሚንን ከምኡውን ጣሊባን ኣብ ዝርዝር ፍሉይ ስክፍታት ተነቢሩሎም ዘሎ ጉጅለታት የእትዮም ኣለኹ ኢሉ አንቶኒ ብሊንከን ቀጺሉ ኣብዚ ዝርዝር ኣብዚ ኣተዋገለ ሃገራት እውን ምድራት ናጽነት እምነት ይርአይ ክብል እንከሎ መንግስታት ዝተፈላለዩ ሃገራት ኣብ ልዕሊ ኣባላት ውሑዳት ሃይማኖታውያን ማሕበረተሰባትን ናይ ኣምልኾ ቦታታትን ዝፍጸም መጥቃዕቲ ማሕበረሰባዊ ዓመፅን ከምኡውን ኣብ ልዕሊ ገለ ሃይማኖታውያን ማሕበረሰባት ዝፍጸም በደላትን ከቋርጹ ኣለዎም ድሕሪ ምባል ኣብ መላእ ዓለም ናጽነት እምነት ብስርዓታዊ ኣገባብ ብድሆታት ይገጥሞ ከም ዘለውን ገሊጹ ኣሜሪካ ንኤርትራ ኣብዚ ዝርዝር ካብ እትእትዋ ነዊሕ ዓመታት ሓሊፉሎ ነዚ ናይ ሕጂ ወፂ ዘሎ መግለጺ ብወገን ኤርትራ ዕላዊ መልሲ እኳ እንተዘይተዋሃበሉ ቅድሚ ሕጂ ብወገን ሚኒስትሪ ዜና ኤርትራ ወፂ ኣብ ዝነበረ መግለጺታት ግን እዚ በኣሜሪካ ንኤርትራ ብዝተፈላለየ ዝርዝራት ምእታው ፖለቲካዊ ኣጀንዳ ዘለዎ ምስይጣን እዩ ብምባል ተቃውሞኣ ገሊጻ ነይራያ ሰሜን ኮርያ ልዕሊ 200 ከበድቲ ኣጽዋር ናብ ደሴት ዊምፒዮንግ ደቡብ ኮርያ ከም ዝተከሰት ኣፍሊጣ ደቡብ ኮርያ ንነበርቲ ናይታ ደሴት ህይወቶም ከድሕኑ ናብ መከላኸሊ ደብዳብ ዝኾነ ቦታታት ከኣትዉ ጻውዒት ድሕሪ ምቕራባ ናይ ገዛእ ርእሳ ናይ ከበድቲ መዳፍዕ ልምምድ ተካይዳላ ደቡብ ኮርያ ንተግባራት ሰሜን ኮርያ ተኽታኹን ጎነፃውን ኢላ ክትገልጾን ከላ ሰሜን ኮርያ ድማ እቲ ዝተተኮሰ ኣጽዋራት ነታ ናይ ደቡብ ኮርያ ደሴት ከም ዘይጎድኣ ገሊጻ እቲ ከበድቲ ኣጽዋራት በቆጻጽራት ሃገር ካብ ሰዓት 3 ክሳብ ሰዓት 5 ቅድሚ ቀትሪ ዝተተኮሰ ኮይኑ እቲ ኣጽዋር ቅድሚ ናብ ደቡብ ኮርያ መብጽሑ ኣብ መንጎ ክልቲአን ሃገራት ኣብ ዝርከብ ነፃ ዓለም ለኻዊ ከባቢ ከም ዝዓለበዩ ዝግለጽ ዘሎ ሓለቓ ስታፍ ሰራዊት ደቡብ ኮርያ እቲ ስጉምቲ ኣብ ወተሃደራዊ ዓቕምና ይኹን ኣብ ህዝብና ዝኾነ ጉድኣት ኣያውረደን እንተኾነ ግን ኣብ ሰላም ሓውሲ ደሴት ኮርያ ወጥሪ ፈጢሩ ኣሎ ኢሉ እዚ ከቢድ ተኹሲ መዳፍዕ ሰሜን ኮርያ ኣብታ ሓውሲ ደሴት ኣብ ዝኾነ እዋን ክለዓል ንዝኽእል ኩናት ትዳሎ ከም ዘላ ኣብ እትገልጸሉ ዘላ እዋን ይዘጋጥም ዘሎ በዚ ዘጋጠመ ናይ መዳፍዕ ተኹሲ ነበርቲ ናይዛ ዊምፒዮንግ ባህል ደሴት ጥራይ ዘይኮነ ናይ ካልኦት ደሴታት እውን ህይወቶም ከድሕኑ ናብ መጽለለ ከኣትዉ በደቡብ ኮርያ ተነጊርዎም እዩ ሚኒስትር ምክልኻል ደቡብ ኮርያ ሺን ወሲክ ኣብ ዝዘርግሖ መግለጺ ሰሜን ኮርያ ኣጽዋራት ምትኳሳ ሰላም ሓውሲ ደሴት ኮርያ ዘሪጉን ንሰላማውነት ናይቲ ዞባ የዳኽምን ኣሎ ኢሉ ወተሃደራዊ ሓይልና ንቑሕ ክኸውን ኣለዎ ጸላኢ ንምድምሳስ ክንዳሎ ኣለና ዳግማይ ውግእ ከይለዓል ግን ክንከላኸል ይግባእ ክብል ወሲኹ ገሊጹ ደቡብ ኮርያ ናይ በዓላ ልምምድ ኣብ እተካይደሉ ዝነበረት እዋን ናብ ሰሜን ኮርያ ዝቐንዐ ዝኾነ ምንቅስቃስ ከም ዘይነበረ ሚኒስትር ምክልኻል እታ ሃገር ገሊጹሎ መንግስታዊት ማዕከን ዜና ሰሜን ኮርያ ግን እቲ ብኣንፈት ምዕራብ ዝተተኮሰ ተኹሲ ነታ ጎረቤት ሃገር ንእትገብሮ ዘላ ምትኹታኽ ተፈጥሮኣዊ መልሲ ክብል ገሊጹ ሰሜን ኮርያ ምስ ጎረቤታ ደቡብ ኮርያ ዝነበረ ርክብ ንምምሕያሽ እትገብሮ ዝነበረ ጻዕርታት ደው ካብ እተብል ኣዋርሕ ኣውፂራላ ዝሓለፈ ወርሒ ሕዳር ሰሜን ኮርያ ሰላይት ሳተላይት ናብ ጠፈር ድሕሪ ምውንጫፋ ዝምድና ክልቲአን ሃገራት ናብ ዝተሓተ ደረጃ ይበፂሑ ነዚ ስዒቡ ደቡብ ኮርያ ብወገና ዝምድና ክልቲአን ሃገራት ዕሽሽ ብምባል ኣብ ዶብ ምስላይ ክጅምር ምዃና ኣፍሊጠያ ኣብ ዝሓለፈ እዋን እውን ሰሜን ኮርያ እትገብሮ ዝነበረ ተደጋጋሚ ፈተነ ሚሳይላት ንዝምድና ክልቲአን ሃገራት በኣሉታ ጸሊወዮ ኣስታት 2000 ሰባት ዝነብሩላ ደሴት ዊምፒዮንግ መደበር ሰራዊት ደቡብ ኮርያ ኮይና ካብቲ እቲ ብሰሜን ኮርያ ዝተተኮሰ ኣጽዋራት ዝዓለበሉ ከባቢ 3 ኪሎ ሜትር ካብ ዶብ ሰሜን ኮርያ ድማ 12 ኪሎ ሜትር ርሒቓ እያ ትርከብ نحجز تدالو الزيناتات ازينيرو بكالك ساب نرغب سلام نعخم